سلام كميك أنكم زخبركم تعزبتي أبز حلف سمون بزعباز تزرقحة غازيتات حداث إرتريا الحديثة إرتريا حداثن إرتريا بروفايلن أتوكيرات تدار مدب داساس حتمتنا حيزنا لكم قريبنا زلنا تطبق مكتال سولو سابز تزرقحت غازيت حداث إرترا غازيت إنيا سليمان أحمد أب عمدت نتعنا عين تزملكات حستوي أغريبو كابت تقلال سمعيت ودسب اتي 75 مئتاوي تعينتنا بزم حلالفو ملأختيو حانقولنا تزازهب يتسترافع 25 مئتاوي سمعيتات ودسب كالوت ناي سمعيت هواسات ناب حانقولنا بزم حلالفو ملأختي نتفتاتنا يكناون سلازي محلاو تعنا عيننا أبمونان لعول أكالاوي سنهيوتاوي سنلبوناون سنمحبراون سمعيتات لعول ترايزو اللوو أعينتنا بزتفلاليو حمامات كتقعي خلايين بسنكي كم شوكورن لعل تغطنا من زامسلو حمامات زسعب زلو تقامات عيني أبزحجوان كابتوم لعل تأتوكرو زرليوم كوينوم كم زركبوه داير متكاس نزتفلاليو تقامات عينن تنقطاتومن نمكل خالومن حالكتاتوم نموقادن زتقمو ميلاتاتن بزرزر أبريهلو قلخابهم أقدمك نتقامات عيني من العين قبو حكمنا مركبن كسعب كابز خال عرات يدحن هتسانات نايمر أي دخام مزرقيو بقلطوف أعينتهم كمرمرو مقبار ناينوي حوي ناي حاتي رحكات نايمر أي تقام زلوهم هتسانات مرمرا أكايدهم استأززلهم منتر مزدقامو كوردهم كابز خال حدق عرات ككالخلو يخلو حمام عيني كابسب نابسب بقليلو كم حلالف سلتخل أداونان قصنان الناشع بماين سامنان محتاب رخص عيني ناي حبار شوغمانو بمتقام كابن نابن كم حلالف سلازخل متنقاق هزانات مس عدمه كقاطموم نزخل قهمي نمكلخل قبو طباطبا ديك رخوي قبا أبا مقاقبانا أحملتن فرتاتن مزوتارون نتعنا عيني أقداسيو الكلو مستن شقران نعيني قودا المدي مخانو مستبحال ባህላዊ ፈውስታት ንዓይኒ ጎዳእቲ ብምዃኖም ከም ዝውገዱ ምግባር ኣብ ዓይኒ መጉዳእቲ ከስዕቡ ዝኽእሉ በላሕቲ ነገራትን ኬሚካላትን ህፃናት ኣብ ዘይርከብዎ ቦታ ምቕማጥ ፀረ ንፍዮ ክታበት ብንፍዮ ክስዕብ ንዝኽእል ዕረት ዓይኒ ስለ ዝከላኸል ህፃናት ኣብ ግዚኦም ግቡእ ክታበት ክወስዱ ይግባእ ኣብ ዓምዲ ባህልን ስነ ጥበብን ጋዜጠኛ ኤፍሬም ሃብተጽዮን ቅኒት ከይንስሕት ቅኒት ግዜነ ለሊ ኣብ ትሕቲ ዝብል ኣርእስቲ ዝኾነ ብቑዕ ስነ ጥበበኛ ናይ ገዛእ ርእሱ ተፈጥራዊ ባህርያዊ ቅኒት ከም ዘለዎ ዝገልጽ ሓደ ጸሓፊ ካብቲ ሓደ ዝፈልዮ ድማ እዚ ናይ ውልቁ ትዕድልቲ ወይ ዕጫ እዩ እዚ ቅኒት እዚ ሓደ ስነ ጥበበኛ ንበል ደራሲ ፊልም መዓልታዊ ንኽንደይ ንውሓት ግዜ ከይሰልቸዎ ክጽሕፍ ይኽእል ዝሕግዞ ናይ ወኒ ጉዳይ ዝውክል እዩ ሄሚንግዌይ ዝተባሃለ ደራሲ መዓልታዊ 500 ቃላት ይጽሕፍ ነይሩ ይበሃል ገለ ኸኣ ኣለዉ መዓልታዊ ካብ 2 ሳዕ 3000 ቃላት ዝጽሕፉ ኣለዉ እውን 10,000 ዝጽሕፉ ከም ሕብርናን ምስልናን ባህርያትናን ብዙሕ እዩ እቲ ወሳንሲ ነፍሲ ወከፍ ሰብ በቲ ናይ ገዛእ ርእሱ ውፅኢታዊ ፍጥነት ክጽሕፍ ምኽኣል እዩ ክንዲ ዘቋረፅካ ኣቋርፅ ክንዲ ዝቐልጠፍካ ቐልጥፍ እቲ ነጥቢ ብናይ ገዛእ ርእስኻ ፍጥነት ምቕናዩ ውፅኢታዊ ስራሕ ክሰርሕ ዝኽእለካ ትርጉም ዘይብሉ ኣሽሓት ቃላት ካብ ምድርዳር ዘይ መጽሓፍ ከም ዝበልጽ ርዱ እዩ ስለዚ ንስለ መጽሓፍ ዘይኮነ ውፅኢታዊ ጽሑፍ መጽሓፍ እዩ እቲ ወሳኒ ብዝብል ዛዚሙ ኣብ ዓምዲ ሸባብ ንነፍስኻ ካብቲ ከተማ መሽታ ብዝብል ኣርእስቲ ጸሓፊ ስምዖን ወልደ ሚካኤል ነፍሰይ ኣደዳ ማዕበስቲ ከም ዝኾነት ካብ ዝፍለጠኒ ቀሊል ኣይገበርኩን ካብ ኣስመራ መዝሒቐ ማለት መሽተ ናብ በረኻን ዓድን ከዛውራ ኣሓስብ እሞ ተግባሪ ኣብየኒ ከተማ ምስ ብዙሕ ቀጨውጨው ስሕበት ኣለዎ ወላ ዓቕልኻ እናጸበበካ ኣብኡ እናተቓጸጽካ መንባር ኣይጽላእካን ከተማ ናይ ብዙሕ ነገር ማእከል እዩ ማእከል ኩሉ ነገር ግን ኣይኮነን ከተማ ማእከል ባህሊ ሓበሬታ ትምህርቲ ቁጠባ ንግዲ ፖለቲካ ወዘተ እዩ እናተባህለ ዝግለጽ ሕሉፍ ሓሊፎም ከተማ ማእከል ጽባቐ እዩ ዝብሉውን ኣለዉ ብርግጽ ብዙሓት ነገራት ብብዝሒ ኣብ ከተማ ይርከቡ እዮም ደቂ ሰባት ክንበሃል መቸም ነዚ ብዝሒ ኣኽል ታርፍ ዝበሃል ኣምር ጥልቕ ኢልና ክንምርምሮ ፍጥረትና ኣይፍቅደልናን እዩ ኣብኡ እንከሎ ብድብድቡ ንፈትዎ ፍልጠት ወይ ንቕዓት ዘይብሉ ፍትወት ከዓ ጥቕሙ ድሩት ስለ ዝኾነ ጥቕምና ይህሰብ መበል 47 ዓመት ምሕራር ከተማ ናቕፋ
23 መጋቢት መመኽነይታ ገይረ ምስ ገለ መሰርሕተይ ብድሮ ካብ ኣስመራ ኣንጌና ወፂና በዓል ሩሑቕ መገሻ እንተገስገሰዩ ዝሕሾ ኢልና ኣስመራ ብድቁሳይና ወፂና ብደወል ኣብያተ ጸሎት ዝነቕሕሞ ተንሲኦም ምስ ፈጣሪ ክረኸቡ ነጠላ ኣጻዕድዮም በብውልቆም ናብ ቤተ ክርስቲያን ዝኸዱ ውሑዳት እንተዘይኮይኑ ጎደናታት ኣስመራ ናጻ ነበሩ። ኣስመራ ምስ ነበርታ ኣብ ዓሚቕ ድቃስ ተዋሒጣ ኣስቂጣ ነበረት። እቲ ትርኢት ንኣእምሮ ስለ ዘበራብሮ ብዙሕ ስእለ ኣእምሮ ይካወን። ኣዒንትኻ ዘቐበለኻ ትርኢትን ኣእምሮኻ ዘቕርበልካ ኣሳእልን እናበራርኻ ብምርኣይ መንእስያት 70ታትን 80ታትን ናብኡ ክምለሱ እሞ ከም ብሓድሽ ተሓዲሶም ንኢሶም ክምለሱ ትምነየሎም። ሚኒስትሪታት ምምሕዳራት ማሕበራት ከዓ ነቲ ኣብ ትሕቲአን ዘሎ መንእሰይ ጠርኒፈን ናብ ድፍዓት ነቕፋ ክበጽሓ መደብ እንተዝሰርዓ ጽቡቕ ነይሩ ዝብል መልእኽቲ ኣመሓላሊፉሎ። ጋዜጠኛ ዮሴፍ ሃይለማርያም ኣብ ዓምደ ስድራ ቤት ቋንቋን ባህልን መሳለል ዝምድናን ምሕዝነትን ብዝብል ኣብ ዓለም ኣብ ዘረባ ውዒሎም ዝርከቡ ኣስታት 7,000 ቋንቋታት ከም ዘለዉ ይሕብር። ኣብ ጉዳይ ቋንቋታት እቲ ግደስ መጽሔት ኣብ ዘስፈረቶ ጽሑፍ ድማ ቋንቋ ቻይና ብብዝሒ ተዛረብቱ ኣብ ዓለም ኣብ ቀዳማይ ደረጃ ተሰሪዑ ይርከብ። ኣብ መፋለቕ 2013 ኣብ ኤርትራ ቤት ትምህርቲ ቋንቋን ባህልን ቻይና ከፊቱ ዝምህር ዘሎ ኮንፊሽየስ ኢንስቲትዩት ካብ 2022 ኣትሒዙ ንኣህጉራዊ መዓልቲ ቋንቋ ቻይና መደባት ሰሪዑ ከብዕሎ ጀሚሩሎ። ሎም ዓመት ድማ ዝሓለፈ ሰንበት ኣብ መንጎ ተምሃሮ ቤት ትምህርቲ ቋንቋን ባህልን ቻይና ውድድራት ብምስራዕ ዘኪርዎ ውዒሉ። እቲ ዝተኻየደ ውድድራት ኣብ 3 መዳያት ዘተኮረ ነይሩ። እቲ ቀዳማይ ውድድር ጽሕፈት ብፊደላት ቋንቋ ቻይና፣ እቲ ካልኣይ ውድድር ታይጂ ቻይናዊ ኣካላዊ ምንቅስቓስ፣ እቲ ሳልሳይ ድማ ውድድር ምድጋም ግጥሚ ብቋንቋ ቻይና ነይሩ። ጋዜጠኛ ዓድል ሳልሕ እድሪስ ሰሉስ ኣብ ዝተዘርግሐት ጋዜጣ ኤርትራ አልሓዲሳ ንሓፈሻዊ ንጥፈታት ማእከል ጥዕና ሰሜናዊ ምዕራብ ኣስመራ ዝምልከት ትሕዝቶ ቀሪቡ። ኣብቲ ትሕዝቶ ሓላፊ ማእከል ጥዕና ሰሜናዊ ምዕራብ ኣስመራ ነርስ ሚካኤል ገብረ መስቀል እቲ ማእከልን ኣብ ትሕቲኡ ዝነጥፉ መደበራትን ንህዝቢ ዝግባእ ኣገልግሎት ይህባ ከም ዘለዋ ኣብ ዓመተ 2023 ልዕሊ 2.2 ሚልዮን ናቕፋ ዝምጠን ኣገልግሎት ከም ዝተዋህበ ብሰፊሑ ገሊጹሎ። ኣብ ዓምዲ መልሓ ቃል ኣዳብ ዋልፍኑን ጋዜጠኛ ጀማል መሐመድ ዓሊ ንቐዳም 20 ሚያዝያ ዝተኻየደ ስነ ስርዓት መምረቕታ መጽሓፍ ኣደራእ ሳህሎ ናይ ስነ ጥበበኛ ወይኒ ተወልደ ዳሲሱ። ኣብቲ ማሕበረሰብ ስነ ጥበብ ቤተሰብ ደራሲት ዕዱማት ኣጋይሽ ዝተረኽብሉ ስነ ስርዓት ምልላይ ገዳይም ስነ ጥበበኛታት ሃገርና ብዛዕባ እቲ ድርሰትን ምስ ደራሲት ዘለዎም ናይ ስራሕ ተመኩረን ኣካፊሎም። ኣደራእ ሳህሎ እተን ካልኦት 3 ዛንታታትን ደራሲት ንነዊሕ እዋን መጽናዕቲ ከተካይደለን ዝጸንሐት ኣብ ናይ ገድልን ድሕሪ ናጽነትን ፍጻሜታት ዘተኮራ ምዃንን ኣብቲ ጋጣሚ ተገሊጹ። ወይኒ ተወልደ ኣብ መፋረቕ 1978 ኣብ እዋን ምዝላቕ ናብ ህዝባዊ ግንባር ሓርነት ኤርትራ ተሰሊፋ ኣብ ክፍሊ ስንቂ ኦፕሬተር ሬድዮ ርከብ ኮይና እናተጋደለት ኣብ ጉጅለ ባህሊ ናይ ተኣሃሩ ክትነጥፍ ጀመረት። ኣይጸንሐትን ብ1981 ኣብ ማእከላይ ጨንፈር ባህሊ ውድብ ተመዲባ ከም ወልዶን ትስፍውትን ስነ ጥበበኛ ተቐልቀለት። ብድሕሪ እዚ ኣብ ሜዳን ድሕሪ ናጽነትን ኣብ ብርክት ዝበለ ዕዮታት ፊልምን ናይ መድረኽ ድራማን ሃገርና ተዋሲኣ ኣልያን ደሪሳን ብፍላይ እተን እቲ ካልእ ኩናት ከምኡውን ምስ ተበረሃኒ እምርዖ ዝብላ ድርሰታት ልዑል ብቕዓታ ዘንጸባረቕትለን ዕዮታት ምዃነን ኣብቲ ናይ ምልላይ መደብ ተገሊጡ። ኣብ መጽሓፍ ኣደራእ ሳህሎ ሰፊረን ዘለዋ ዛንታታት ማለት ሕርይቲ፣ ዓንዲ ማእከል፣ ጽባሕታ ለይቲ ዘርእስተን ንተመክሮ እዋን ቃልሲ ዝገልጻ ክኾና እንከለዋ እታ ኣደራእ ሳህሎ ድማ ብዛዕባ እቲ ድሕሪ ናጽነት ኤርትራ ዝተኸስተ ዓቕሚ ሰብ ኤርትራ ንምዝቋዕ ዝተጠጀአ ውዲት ከም ዝውክላ ደራሲት ኣብ ዘስምዖቶ ቃል ገሊጻ። ዓምዲ ቀዳያትን መውያ ናይ ጋዜጣ ኤርትራ አልሓዲሳ ኣብ ገጻታታ ኣብ ኩነት ስራሕ ክህሉ ብዛዕባ ዝግብኦ ውሕስነትን ጥዕናን ዝምልከት ነጥብታት ኣቐሚጣላ። ጋዜጠኛ ታደሰ ተኽለ ኣብ ዘዳለዎ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ፍቕሪ እስራኤልን ኢራንን ብኸመይ ናብ ጽልም ዓቢሉ ኣብ ትሕቲ ብሪጣንያ ዝጸንሐት ፓለስታይን ብውድብ ሕቡራት ሃገራት ኣብ 2 ክትምቀል ምስ ተወሰነ እስራኤል ኣብ 1948 ናጽነት ክትእውጅን ከላ ንእስራኤል ኣፍልጦ ካብ ዝሃባ ቀዳሞት ሃገራት ሓንቲ ኢራን እያ ነይራ። ደድሕሪ ቱርኪ ካልአይቲ ሃገር ማእከላይ ምብራቕ ብምዃን ድማ
مس حداس إسرائيل طبق زمدنا جبرت أبت أوانتي بنقسنة التمحادر زنبرت إيران أما أكلاي مبراق محازوت أمريكا كابز بهالها جرات حنتيان إيران ناي مودتا نقصت هاجر زنبرة شاه محمد ريزا بالاوي أب نقسنة أب زنبرة اللوجزي أب مأكلاي مبراق اتي زبزح ناي أهدوان محبرسب أب إيران منبارو تبت يذكروا أب إسرائيل زفري ناوتي تكنولوجي فريات حرشان أزوارن ناب إيران كل أخن كله إسرائيل كاب التأتوو نداد زيتي اتي 400 كاب إيران ينيرو أب رأس نقدي أمنغو خلتي منغستات طبقناي تأتتاوي متأسراتون كم زنبرا يفلت أب إيران فخام كبلت أنحى تقاومو أنصار أدحرحري منغستي شاه ناب إسلاماوي ثورة معبلو نتي هاتياو سرعات أب 1979 كاب تهجر الجسوو أب فرنسا تسريدو زقم زنبرا آيات الله الخميني ناب هاجرو إيران تمليسو خاء إسلاماوي منغست مسرته أمنغو إسرائيل إيران زنبرا دبلوماسياوي ركبات شابو لحلحة إسرائيل نتي بعلوة سلطان زحازة منغستي أفلطوها هابتون اتي أب إيران سمسرته منغستون إسرائيل بزي حقاوي أقباب أبلع لي إيورساليم قوبتا أكايدا إنا بلاي قلس نيرو كنيوتي مكح حارز بزحو ركبات قنا زي وقعوي ناي نقريزم دناتات يقتصل منبارو تسبت يردو إسرائيل أب دمسكو أبلع لي زنبرة بيت صحفت قونسل إيران زكايدتو متقعتي كاب إيران بزي حنا مفداي كم زي حلف كقلسو تسنحو قنات ناب زي قارص عبي ناي وق بارع كستغاغر زلو تخلوتاتون تتنققو صنيحميوم بريزيدنت جو بايدن نبعلو إيران قليل زي بهال متقعتي كم اتفنو دحر متزخخر أمريكا بدرع حاصين كم اتكلخل يحبر نيرو أمونغو إيران إسرائيل دك أبابل زنبر قالات إيران حنا خيفة ديت سق كم زيتبل إسرائيل دما كتكلخل عقمي كم زلوا يسمع نيرو أستاد كل تقنى دحر متقعتي كتما دماسكو إيران ب13 ميازيا ناب إسرائيل ليتاوي متقعتي كتكايد حديرا إسرائيل يوردانوس ليبانوسن عراقن كاب إيران زفنو متقعتي زي ترف مخانو بمأمان بآيراوي جزءاتن نفرت مقعازيا كي حلفا عاتي النبرا زبل يركبو أبراهام برخت كاب هاجراوي كونفدريشن سرحتنياتات إرترا سورا شكالو أبي بتحي أب تحت زبل عرستي أهجراوي ودبعيو أفلما كل تشحن إسران 4 نهلو كونتات عيون عياينتن مسرت بمكبر أبزر جوحو ساستيكاوي حبريتا مس مجمار إندسترياو سورا كجهارو جمرو بدوهاتن تجمعتن شكالو جنان السفح كفال عياي عامسب علمنا يتصلو خمزلوي جنزب الزين هلو علماو كونتات شغلت زبر حبريتا علمنا بتحطو مسزلام عبالة بمنتصار أسم بار الزبهال مرد أتاتات زحاقوف إيو نستفلاليو صحفات أهورا ودبعيو توكيسو زرزراو حبريتا أسفيرون بغازتنيا مارتا كبروم اتدالو عمد أنكروم كاب أدن نغتي تسنبلات مرعا أب رومانيا اتا مرعات كدمي مرعا أبزلو قنيات انت تسويرا هادما ويت أفي أمانة يكونن انت يرأى بسدرا وي أعرف مرعاوي تزريفا لا مالتيوم إذا سرعات أبتهاجر نويح سرزلو بهليو دحرزي مرعاوي نتا بسدرا بيتو وي أعرفتو تزريفا زلا مرعاتو نمملاس كخفلو زقدرو نقرالو أزيو مساتي فقراوي ملكتات ويدما بيكير ملئتي شامبان كخفل يقدد كينيا أما عالت مرعا أبوتا مرعات أبكدان مرعات توفي بل ترقوم دما تصبق عدل مالتيو كمون أب كينيا زركبو قبيلة ماساي نسب زلوهم كبرت نمفلات توفي بلو أب بهلاو مرعا هندو مرعاوي نابتت انبل مرعا زكايد لبوتا كوف أب زبللو جامو أوت إيو كوف زبل كوف مسبل دما ما حازوت مرعات جاما مرعاو وسيداني حبقوهم مرعاوي كدمت انبل مودو جاماو نخواسد نتن ما حازوت قال جنزب كباني قداد تشايناويت قولن ستيتي كدم مرعاب زلو جزي مبكايا كتلامت تغني سلازي أب جزي مرعا قطع نبعات زملقت مرعات مرعي لموديو سلازي كاب كمي ورحي علة مرعا جميرة نمعالتي حند ساعات كتبكت قداد 10 معلتات بينام سبخي دما أبتيناي مبكاي سرعات أديان عبايان يتبرعا أب ماليزيان إندونيسيان زنبرو قبيلة بورنيو دهر علة مرعاهم زلو 3 معلتي نشقاق إلهم كاب جزا خوصوي فكرنيو نازغي قبر دما حلوتي قبر لهم سلازي أبزن 3 معلتات نشتو مقبن وحد ززتن ترايو زقرب لهم إذا سرعات إذا مرعاوتي كيف فاتحن ويون
مس ولدو دقوم بحمام كيموتومن كم زكالخل يأمنو أب أستراليا أب تنبل مرعاز ساتوف عدومات فليز بلا أمني أب إيروم كحزوي قدرو እቲ ስርዓት መርዓ ዝተዛዘመ ድማ እቶም ዕድማት ነቲ እምኒ ኣብ ሓደ ብፍሉይ ወቂቡ ዝተዳለወ ዓቢ ሸሓኒ ይቐምጥዎ ድሕሪ እዚ ድማ እዞም መርዓውቲ ሓዳር ምስ ገበሩ ነዚ ውቁባት እምኒ ስድራ ቤቶምን መቕረቦምን ኣብ ዝመጽዎም የርእይዎም ብምሉ ብርሃን ሃብተ ገብርኤል ኣብ እትዳሎ ዓምዲ ልቦናን ፍልስፍናን መበል 4 ክፋል ቀመር ህይወት ምሕራቅ ማለት ንጌጋታት ካልኦት ሰባት ኣብ ልዕሊ ገዛእ ርእስና ሕነ ምፍዳዩ ኣሌክሳንደር ፖፕ ቂምታ ልክዕ ኸመን ሽሮዩ ነቲ ዝሓዘ እዩ ዝበልዖ ሕርቃን ግዳህ ልክዕ ከም እሳት እዩ ንኹሉ ዘፅሪ ማያ ኣንጀሉ ሓራቕ ምዃን ማለት ልክዕ ከም ጓህሪ ኣልዒልካ ናብ ካልእ ሰብ ምውርዋር እዩ ንባዕልኻ ኢኻ ትነድድ ቡድሃ ሕርቃን ንቐንዴል ኣእምሮ ዘጥፍእ ንፋስ እዩ ሮበርት ግሪን ኢንገርሶ መብዛሕትና ሕርቃን ዓንቃፂ ምዃኑን ንርዳይና ንስምዒታትና ክንቆጻጸሮ ሓይሊ ኣለውና እቲ ኩነታት ሽሕ ግዜ ዓቕልኻ ዘጽንቅቕ ዋላ ይኹን ንሕርቃንና ተቆጻጺርና ብስልጡን ኣገባብ ግብረ መልሲ ክንህብ ንኽእል ኢና ሓራቕ ሰብ ልክዕ ከም ኣራዊት እንስሳ እዩ ግብረ መልሲ ዝህብ ንነገራት ብዓቕሊ ናይ ምስጋር ብቕዓቱ ምሒሩ ውሑድ እዩ ኣብ ሓደ ገዛ ዘሕርቆ ጉዳይ እንተጋጢምዎ ነቲ ማዕጾ ብሓይሊ ገም ኣቢልዎ ክወፅእ ይኽእል እዩ ዓጽሚ ብዝሰብር ጸርፊ እውን ክሳለካ ይኽእል ሳዕቤን ናይቲ ዝህቦ ግብረ መልሲ ከቶ ኣይርድኦን እዩ እቲ ቀዳማይ ስጉምቲ ኣብ ምቁጻር ሕርቃን ክሳብ ክንደይ ዓንቃፂ ምዃኑ ምልላዩ ሕርቃንካ ኣብ ጥርዙ ምስ በጽሐ ብውሽጥኻ ሓደ ድምፂ ነዚ ዝሕረቐካ ዘሎ ሰብ ሳንቲም ዕውርቲ ከም ዘየውፅእ ጌርካ ከተዋርዶ ኣለካ ክብለካ ይኽእል እዩ ንሕርቃንን ምቁፅጻሩን ዳሲሱ ኣብ ዓምዲ ማሕበራዊ ዕቤት ቦታ ድሕነትን ጥዕናን ምውሓስ ሓላፍነት ኩሉ እዩ ኣብ ዓለም እቲ ዝዓበየን ዝበለፀን ጸጋ ወይ ሃብቲ ሰብ እዩ ወላ ኣብዚ እዋን እዚ ዓለም ብሳይንስን ቴክኖሎጅን ብዘይ መጠን ተረቂቓ ኣብ ዘላትሉ ግዜያት ብዘይ ሰብ ክዕመም ዝኽእል ስራሕ ክብጻሕ ዝኽእል ዓወት ከምኡውን ክውቃዕ ዝኽእል ሸቶን ካልእን የለን ክንዲ ዝኾነ ሰብኣዊ ክብረት ናጽነት ማዕርነትን ውሕስነትን ደቂ ሰብ ምርግጋጽ ይጽናሓለይ ዘይበሃሎ ኣገዳሲ ዕማም ምዃኑ ምርዳእ ኣገዳሲ እዩ ብፍላይ ድማ ኣብ ማሕበረ ቁጠባዊ መዳያት ህይወት ትካላት ድማ ብመንጽር እዚ ዝያዳ ካልኦት ዝምልከቶም ወገናትን ኣካላትን ኣብዚ ዕማም እዚ ንምዕዋት ዝለዓለ እጃም ወይ ብጽሒት ይሕዛ ምኽንያቱ ስራሕ ከም ኣመር ኣብ ምሕላው ጥዕና ምቹእነት ናብራ ከምኡውን ዘላቕን ውሕሱን ደረጃ መነባብሮ ንኽህልው ዘለወን ተራን ኣበርክቶን ኣዝዩ ዕዙዝ ብምዃኑ ዕውታት ትካላት ኩሉ ግዜ ኣብ ዘተግብርኦ መደባት ስራሕ እወታውን ብሉጽን ኣተሓሕዛ ዓቕም ሰብ ንኽኽተላ ዝተፈላለየ ሜላታትን ኣገባባትን ይጥቀማ ከም ውጽኢቱ ኣብ ትሕቲ ዘን ትካላት ተመዲቦም ዝሰርሑ ሰራሕተኛታት ሞራሎምን ኣፍራይነቶምን ክብርኽ ፍርያምነት ወይ እቶት ትካል ከዓቢ ከምኡውን ብኩራት ኣብ ስራሕ ክጎድል ናይ ግድን ይኸውን ብኣንጻሩ ምስ ዝኸውን ግን ዝተፈላለየ ጠንቅታት ዝመበገሲኦም ሞያዊ ሓደጋታትን ካብ ስራሕ ዝብገሱ ሕማማትን ክውስኽ ልዕል ትኽእል ኣሎ ስለዚ ሰብ ምሉእ ዓቕሙን ብቕዓቱን ክወፊ መታን ውሕሱን ምቹእን ናይ ስራሕ ኣከባቢ ክፍጠረሉ ኣለዎ ምቹእነትን ውሕስነትን ናይ ስራሕ ኣከባቢ ንኽረጋገጽ ከዓ ሳይንሳውን ሞያውን ብዝኾነ ኣገባብን መገድን ተኸቲልካ ልዑል ናይ መከላኸሊ ፕሮግራማት ኣገባባትን መሳርሒታትን ካብ ምጥቃም ዝበልጽ ኣማራጺ ፍጹም ከም ዘየለ ተገሊጹ ኣብ ዓምዲ ዳያሪ መምህር ሱራፊኤል ተስፋ ብሩኽ ተጓዳእ ብስራት መዓልቲ መርዓና ዘይምህላወይዶ ኣቑሪርዎ ይህሉ ብዝብሉ ጽሑፋት ቀሪብሎም ربع عبست زرقحت غازيطة إريتريا حداس أب عمدي دل أباب بعبد الله محمد علي معلم استدلوت مبال كالأين نيمو داتان كفال كيسة سعر إكيد قريب اللام بآدم أبو حرش أب اتدالو عمدي عمار أمنو زوبا الشعب من محدار كبابي عقد باتحاتو اتركب درجة زرقح محبرة وأقرقلوتن تمرتن زدسست حستو غريبو أبتي مسام حداري من محدار كبابي عقد أتو فري إبراهيم حمدن ممهر محمد آدم محمدن استخيادك المحتد ترنافة عدتات كأند بدهو كوينو كمزلو تطريسو غازيتنيا محمد إدريس أو عمدي من سجل مبل 14 كفال ترجم مصحف دكتور أحمد حسن دحلي بزعبا وسانتات بايتو سطتا ودب حبرات هاجرات أنصار إرتراز ملكت تحستو وتيلو بغازيتنيا كالشوم أحمد أبت دالو عمدي عنجاره وكيل أغلقلوت زينا إرترا
نوزوبا أقردوت حاج مجر مسقاد منبر هما دا نوزوبا كركبت ويزرو فاطمة أبو بكر نايزك كيرو كألم حتى ستحستو قدام ما يكفالو قريب الله أب عمدي فري كادم أوا هادي هقراو بروجكت حرشا تمري آتو موسى فقادو بوحد أقراب بزفلمه مفرة تمري هقرنا أب مود آتا كل تشحن سلاسان ناب سلسة شح قرب تمري كبناي مبالو تقلب وشت هقر معقاب قدامي علامانا أبستنا وحدما أب علما وعداقاه بب عينتون بلوتون تودا دارن فر هقرنا زخونة تمري بمفراي نقطبا هقر مدقاف مغانو قليتو ناي 25 عامت ناي سراح المدزلوو كإلى حرشا مهور عودي بايوتكنولوجي آتو موسى فقادو أبشحن شعاتة 298 كاباس مرا يونيفرسيتي بسنة فلتات أتكلتي بلانت ساينس تحرم مراغو أبستفل عليو بروجكتات حرشان هقراو مأكل مرمر حرشا حالحالن مياو بقعاتو زت ألبو عمامات السلاسلة أب هقر هندي بعودي بايوتكنولوجي ناي ماسترس ديجري زرخباكي لايو أم مفرة مر هقرنا زكايد بزعبا زلو قعزو سفيح مبريهيبو يركب بحروق سليمان أبتدالو عمدي شباب دكتور عمر عثمان نوالفي شجران سعويناتون زملكت حستو نانتاينت والفي بخمي يسرسكا بب اوانو بخمي قصاصركان جزؤو يجبركان بسفي حوابريو بيوسف ادريس امير أبتدالو عمدي حبربرو حزن وقرمت ترجم صحف ياسوناري مبل 10 كفال حيزا قريبا لا اب عمدي فن وعادات صالح موسى ود حبيب نأبركتو كبرو أب استفلاليو بهيرات تليتات استفلاليو بهيراتن موزيقاتاتو من زملكت قدامي كفال تحستو قريب اللو أب زغطلو قصات بآدم أبو حريش زدالو عمدي سبورت كمدوما عمدي نفت أمر سفيرو ميتنحنا أب عمدي نفت أمر نمتكاخ شجران مخراشن زلوم تأثار زملكت تحستو وتيركب بحجز برهان صريتو بعلو زحلو قلم كمستمهزة تحبيرو زبلو يركبوام روبع عبس زرقحت غازيطة إريتريا بروفايل أب عمدي ديفلوبمنت أب نؤسوبة قارورة ببقوانو أب زرقحت مرتاو أقلقلوت سمت مقبالتات زده سستحستو بغازيط إنيا موسى إفريم تقميتو أب عمدي سبوتلايت بدكتور فقر يسوس مهاتيون أمنا كورناع تعنا تقاس نتبتات أب إرتراه بزعبه ببقوانو زسلاسل أب نتاوي ناي كتبات مدباتن سرعاتن مزدسس قداماي كفال تحستو سفيرو يركب غازيط إنياناتنا يلعبيو أب بحالي إرتراه مس فانوا مواتي زلو بحالا وحزناتن مسرحاتو من زت أساسرو تبقون قدان قنطا زدسس تحستو أقميت والله أب عمدي QNDA غازيط إنيا سابرينا سولومون مسنتو باوي طعام عرفاينه نايزك كايدوتو علال تحستو أسفير الله أب تركب سنتو بنيا طعام عرفاينه سنتو ببه بقنع نقفيتان متبب عن حزبي كم سعب بقليتهم حموس أبز وصت غازيطة حداث إرترا نحدقاتات حمام رسيع نمنكاي زحجزو 10 ميلاتات بزبل ناي بروفيسور تادسة محاري صحفت وصت ركب حمام رسيع بزينبور موهلال أميلويد استبهل بروتين أبواهيتات حنقولن زغست حماميو ازي أبواهيتات حنقول زغست زينبور موهلال بروتين نمنتاين بمنتاي مغنياتن كم زغستو كواك سابزقوان زينو تورن تزيكونا اتي حمام أب سبات قدم مجمارو جن مسرح موهلال أميلويد بروتين أقدم بيلو كان مجمر بمصنعة ترقاقيتيو أبز أوان زي قصري مس حمام رسيع زنابرو سبات أملو علم إنه وسخي خيد مهلاو رقوز كوين لو أبها قرناو انتخنا ازي بوحد عقان زفلق زنابر حمام أبز أوان زي ببزحي كرا مجمارو زي كحاد حق خوين لو ازي زينبور موهلال بروتين زي أبز خسة اللقوان أمون قوهيتات حنقول كلو زقبو من مللاس أزيو نكمو أبز خد اللقوان كا استفلا ليو كفالات حنقول كتشبتو وي كشمروري جمرو اتي حمام كا انا قدري خيد اتي قدام يزدقع كا اتي نمزكار زحقزنا كفال حنقول سلازخونه ناي مزكارن ممزانن كلتنا انا قدري خيد ازو صعبونه بتادما كم حقستي تتقيسهم اللو معالتاوي أكلاو نتفت مزوتر ناي مسمع خلتنا بب جزيو من مرمار محبراو موسى مزوتر كونتات عنانا بقوب مقطر متكخ شجارة مقرات وي مقدال كازنوت مزهلونا وي مسج جمرنا حاجز كيلاتات من داي
ኣልኮላዊ መስተ ምውጋድ ካብ ሕማም ልብን ፀቕጥለምን ምክልኻል መጉዳእትን ዘሰንብድ መሃሰይቲ ሓንጎልን ንወግድ ልዋም ድቃስ ንምድቃስ ንጻር ኣብ ምክልኻል ሓልክታት ሕማም ረሲዕ ሓጋዝ ተራ ከም ዘለዎም ተጠቒሶም ኣብ ዓምዲ ሓሳባት ሕብረተሰባት ካበይ ናበይ ብዝብል ብሲራክ ክፍለ ዝተዳለወ ተኸታታሊ ትሕዝቶ ካልኣይ ክፋል ቀሪቡሎ ኣብ ዓምዲ ሩፍታ ጋዜጠኛ ጥዑም ዝጊ ተስፋይ ሰኣንታ ጭራም ወረቐት ብዝብል ዝተዳለወ መበል ሳልሳይ ክፋል ትሕዝቶ ኣቕሪቡሎ ናብቲ ጅራፍ ዮሪ እንታይ ክገብር ከም ዝመጻእኩ ኣይርዳእንን እዩ ክንደይ ግዜ ምዃኑ እንድዒ ኣብኡ ጸኒሐ ኣእምሮይ ብልክዕ ከመዛዝን ዝኽእል ኣይነበረን ወልሓንቲ ኣማራፂ ስለ ዘይነበረን ድማ ላንጋ ኮይነ ናብታ ኣብታ ዓዲ ኣላትኒ ዝብል ኣፍቃሪት ክስጉም ጀመርኩ ዕራርቦ ዳርጋ ርኪቡ እዩ ውሑድ ኣቕራሽ እንተዘይኮይኑ ገንዘብ የብለይን ኣብቲ ድኳን በፂሐ ሰላም ምስ በልክዋ ሽጋራ ሃብኒ ኢለያ ደሓን ዘይምንባረይ ርኡይ ስለ ዝነበረ እንታይ ኮንካ ኣለኻ ኢላ ሓቲታትኒ ወልሓንቲ ገለስ ኮንካ ኣለኻ ዝብል ይርከባ ጋዜጠኛ ዳህላክ ነጋሲ ኣብ ዓምዲ ፍኖት ስነ ቁጥሪ ሕመረት ናይ ኩሉ ዓውድታት ትምህርቲ እዩ ብዝብል ኣብ ዓውዲ ትምህርቲ ስነ ቁጥሪ ንዘሎ ድኻማት ዘተኮረ ዓውደ መጽናዕቲ ዝምልከት ትሕዝቶ ኣቕሪባላ ኣብቲ ዓውዲ ዘተ ካብ ዝተፈላለያ ኣብያተ ትምህርቲ ዝተዋፅኡ ተምሃሮ ተሳቲፎም ነይሮም እቶም ተምሃሮ ኣብ ዝሃብዎ ርእይቶ መጽሓፍቲ ስነ ቁጥሪ መግለጽን ሓሳባዊ መረዳእታን ዘካተቱ ምስ ዝኾኑ ተምሃሮ ብጽሑፋዊ መግለጽ ተሓጊዞም ባዕሎም ንኽሰርሑ ከም ዝዕድሞም ኣረዲኦም ከምኡውን መጽሓፍ መምርሒ መምህር ብብዙሓት ተምሃሮ ስለ ዝተታሕዘ ተምሃሮ ግድላት ተበላሒቶም ንኽፈትሑ ኣብ ክንዲ ዝፅዕሩ ብቐሊሉ ካብቲ መጽሓፍ ክቐድሑ ከም ዝረኣዩ ዝጠቐሱ እቶም ተምሃሮ እዚ ዳግመ ግምት ክግበረሉ ከም ዘለዎ ኣገንዚቦም بأسمع عبد الله صالح أبزدالو عمدي من هنا وهناك ግብፃዊ ጠበቓ ኣሕመድ ሓሳን ንጉዳይ ሩስያዊ ቀባኢ ጆርጂ ካራሶቭ ኣብ ልዕሊ ኩባንያ ፔፕሲ ዝመስረቶ ክሲ ንምዕዋት ናብ ቤት ፍርዲ ከም ዝተንቀሳቐሰ ተገሊጹ ጽልዋ ኣልኮል እንከለዎ መኪና ብምርሑ ዝተኸሰሰ ቤልጂማዊ እቲ ዝተረኽቦ ኣልኮል ሰቲዎ ዘይኮነ ኣካላቱ ባዕሉ ዘመንጨዎ ምዃኑ ብምርግጋጹ ነፃ ከም ዝተባህለ ተገሊጹ ኣብ ህንዲ ኣብ ትሕቲ ባቡር ተሓቢኡ ክኸይድ ዝተረኽበ ወዲ 5 ዓመት ህፃን ድሕርቲ 100 ኪሎ ሜትር ጉዕዞ ከም ዝደሓነ ተገሊጹ ዝብሉ ይርከብዋ ጋዜጠኛ ሃጅር ሓመድ ኣብ ዓምዲ አልኡስራ ንሓድሕዶም ዝፋቐሩ ውሉዳት ንምዕባይ ዘኽእሉ ምኽርታት ክሽነ ስድራ ጥቕምታት ዕረ ንፀጉሪ ርእሲ ኣብ ግዜ ምጥባው ከውገዱ ዝግብኦም መግብታት ዝኣመሰሉን ትሕዝቶታት ኣእንጊዳ ትርከብ ኣብ ዓምዲ ኣልቢኣ ብደረጃ ዓለም ንዘሎ ኩነት ብኽነት ንምፍዋስ ዘኽእል መደባትን ዓለምለኻዊ ምትእታዋትን ዝድህስስ ትሕዝቶ ኣቕሪብሎ ኣብ መፍረን ሃልክን መግብታት ዘሎ ሚዛን ክሕሎ ዝብል ኣተኪሩ ጽሒፉሎ ኣብ ናይ ዓርቢ ዓምዲ ጥዕና ንኣገዳስነት ስሩዕ ክታበት ኣብ ምውሓስ ጥዕና ህፃናትን ሕብረተሰብን ዝምልከት ትሕዝቶ ሰፊሩ ንረከብ ኤርትራ ኣብዚ ናይ ክታበት መደብ ካብተን ኣብ ጎደና ዓወት ብጽቡቕ ዝምርሻ ዘለዋ ብኣብነት እትጥቀስ ሃገር ኮይና ትርከብ መርኣያ ናይዚ ድማ ኣብ ጽባሕ ናጽነት 10 ሚእታዊት ዝነበረ ሸፈና ክታበት ህፃናት ኣብዚ እዋን እዚ ናብ 97 ሚእታዊት በሪኽሎ በዚ ሃገርና ኤርትራ ሓንቲ ካብተን ውሑዳት ንሸቶታት ሚለኒየም ኣብ እዋኑ ዝበጽሓ ሃገራት ኮይና ትጥቀስ ሎም ዓመት ክመቐጸልታ ናይቲ በብዓመቱ ዝካየድ ወፍሪ ክታበት ኩሉ ሕብረተሰብ ብንቕሓት ዝሳተፎ ብደረጃ ሃገር ሰፊሕ ክታበት ንፍዮን ሩቤላን ከምኡውን ምዕዳል ቫይታሚን ኤ ክካየድ ጀሚሩሎ ክታበት ንፍዮን ሩቤላን ከምኡውን ዕደላ ቫይታሚን ኤ ካብ 24 ክሳብ 28 ሚያዝያ ኣብ ክሊ ዕድመ 6 ክሳብ 59 ኣዋርሕ ንዝርከቡ ህፃናት ክውሃብ ምዃኑ ኣቐዲሙ ንህዝቢ ተሓቢሩ ምንባሩን ዝግባእ ጎስጓሳት ኣብ እዋኑ ከም እተኻየደሉን ይፍለጥ ሽሞን ዲዕዋ ሚካኤል ኣብ ዓምዲ ማሃደር ጀጋኑና ሞት 4 ኪሎ ዝኸተለ ኩናት ብዝብል መበል 5 ክፋል ትሕዝቶ ድሕሪ ሙስሊም ንሓደጋ ዝተቃልዐ ድፋዕ ጀጊሩ እዩ ኣብ ጀጊሩ ዓሪዳ ካብ ዝነበረት ሓንቲ ሓይሊ ካብ ቦጠለኒ 1.5 ተሳሒባ ምስታ ኣብ ሙስሊም ዝተበታተነት ሓይሊ ብምዃን ኣብ መውዓሊ ጋንታታት ካብ መከላኸሊ መስመር ድሕሪላ ቦታ ብምሓዝ ፀላኢ ካብ ሙስሊም ንቕድሚት ከይግስግስ ንምክልኻልን ፀረ መጥቃዕቲ ንምግባርን ድልውቲ ከም እትኸውን ተገብረ ንምሰቱ ብሰለስተ ሓይልታት ፀረ መጥቃዕቲ ክግበር መደብ ስለ ዝወፀ ካብ ዝተጠቐሰ ቦታ ኮይና ክሳብተን ኣስታት 5 ሰዓታት ካብ
عقوم بساه تقعيزن كدرب آزنبرن كلت حيلي ناي برجير 24 زمتاء تتصبيت اتن حيلتات ناي قداماين كالاين بوطرنتات برجير 24 نسعتات تقعيزن ابتزد لبوتا بتعام مسحان تحيلي قداماي بوطلني برجير 45 كالوتن بمخان دما مشات الساعه 6 صره متقعتي فتنا ግን ኣይተዓወታን ኣብ መወዳእታ ኸኣ ናብ ዳሕረዋይ መበገሲ ቦታን ተመልሳ በዚ ዝተተባብዐ ጽላኢ ንጽባሒቱ ኣንፈት ቀይሩ መጥቃዕቱ ቀጸለ ብጋዜጠኛ ሃብተ ሚካኤል ዖባ ስላሴ እትዳሎ ዓምዲ ሕብራዊት ብርዒ ምሕጋዝ ንሓጋዝን ተሓጋዝን ብዝብል ንዝተጸገሙ ምሕጋዝ ሓደ ካብቶም ዓበይቲ ህይወት ዕጋበት ዝህቡ ጉሩም ስነ ምግባር እዩ ነቶም ናይ ሞራል ሓገዝ ዘድልዮም ብተስፋ ዘስንቁ ቃላት ኣጁኻ ቀሪብካ ኢኻ ክትዕወት ኢኻ እናበል ከም ምትባዕ ነቶም ናይ ነገራት ሓገዝ ዘድልዮም ከዓ ዓቕምኻ ዘፍቅዶ ንዋታዊ ሓገዝ ብምብርካት ብዘይካቲ ኣብ ልቢ ናይቶም ዝተጸገሙ ሰባት እትወቕሮ ዘለኻ ተስፋ ንዓኻውን ብቓላት ክትገልጾ ዘሸግረካ ርዌት ይፈጥረልካ እዩ እሞ ንስኻኸ ንዝተጸገሙ ትሕግዝ ዶ መልስኻ እወ እንተኾይኑ ድሮ ተኸፋሊ ትርዌት ስለ ዝኾንካ ምንጋር የድልየልካን እዩ መልስኻ ኣይፋል እንተኾይኑ ግን ወዓል ሕደር ከይበልካ ንምሕጋዝ ሎም ተበገስ ብዘይ ክፍሊት መንፈሳዊ ርዌት ክትረክብ ኢኻ ዝብል ርከቦ ብተወሳኺ ኣብ ዓምዲ ሕብራዊት ብርዒ ምልክታት ሓሶት ጥቕምታት ምድራዝ እግሪ ምውሳን ዝብሉ ዛዕባታት ሰፊሮም ንረኽቦም بممهر يناصابت أبت الدالو عمدي وزترفه كم بوازا حماتن سيتودن تحستو استفرالي كونت حدارن تنتينو أب مززام بزخونه نحمات نسيت ودا مفتا ما يكون نتتسقم سيت ودي نفتنا حماتا زي محلافاون نوري مثلا حمات رجيلا نتا سيت ودا كتردا اتا سيت ود دما انتخونه كلو جنا عبعيو جزا نولاريتان حجزت اتزيفتنو تدما نعبيت احواتان اديتاتان نحتتت تمهيرا ممصا انت زيك الى دما ننقفيتا حماتا بقوتا ترديا كتمهار مفتان انت زي كوينو اتناي زي مفلات صقم ام مفراس حدار طراي كيتوسنه ام مفراس اتي طقام بهالناون عبي اعناو صلوا زلوه امسلني برخقنه بزبل عطيلوم عربي أبس زرقحت غازيطة إرسيال حديثة نهاجراو سامنتي كتابت نفيو روبيلان معدل فيتامين A زملكت تاب بغازيطنيا عربي محمد قريب الله غازيطنيا جمال محمد علي أب عمدي وقفة فنيا قانقان بهلن مثال زمدنان محزنتن بزبل أما فارق كلتشحن 13 أب إرترا بيت مرتي قانقان بهلن تشاينا كفيتو زمر زلو كونفوشيوس انستيتوت كاب كلتشحن 22 تحيزو نهجراو معالتي قانقا تشاينا مدبات سريعو كاب علو جمير لو معامد دما زحالف سنبت أمونغو تمهارو بيت مرتي قانقان بهلن تشاينا وددرات بمسرع ذكرو وعلو أبتسن سرعات نزنبرة في التأميتات بزرزر عمدي وقفة فنا قليت أتو تركب أب عمدي الشبابات غازيت إنيا محمود عبد الله أبي كفاح هاجر أو محبر من إسياتن تمهرون إرترا هاجر أب كل وانات كونتن تتطلبوا من السي من مسرح بزعباز سلاسل من فتات سترخ تحسدو قريب يركب قدام ابس تزرغحت غازيطه حداس إرترا أب عمدي فرص عري نقصصر አንበጣ ገረባ መልኪቱ ኣብዚ ቀረበ ካልኣይ ክፋል ትሕዝቶ ንስነ ህይወታዊ ባህላውን ኬሚካላውን ሜላታት ቁጽጽር አንበጣ ብሰፊሑ ድሕሪ ምግላጽ ነተመክሮ ሃገርና ኣብ ምቁጽጻር አንበጣ ዳሲሶ ቀዳምነት ድሕነት ዝሰርዕ ኣገባብ ምክልኻልን ምቁጽጻርን ጥቕሙን ብሰፊሑ ተተንቲኑሎም أب عمد شباب نوز عمدي حتو شباب مثل أب ورقت أب تحت زبل عرستي حتاتي نحد عركو جنزب ناتون زيناتون أخاخيبو كم زلقحو بدحرزي تلقحي شرب كم زبالة سدرابيت تلقحي بوغنم دهي ودوم كحاتو نبقى لقحي متيوم كم زحاتتو بزبل زجمرة وحسي زرربات سند زي بلو لقاح محلا مسكرنت أب كلهم قطعات زلو تخلطاتن مسرح حقن بسفيحو تزتيلو اللو بياقوب مرهاو جاك أب اتدالو عمدي ترموما استفلاليون هزانات مهارتنا زناقعتن تحسوتات عسراي كفال تسوتواي بتعرخا منبر علال مسحابروم ملسي التمساقلو قالاتن حيزا وزيالا بهيلان مخطا اتدالو عمد نقوح دمنا دحري تدقاقامي حاسوت متسع حقي بزبل حاسوت انت تدقاقامي حقي مسل ديزو بحال دحري تدقاقامي حاسوت متسع حق انتاي مسل لبونا حبرة سبنا كديمو بتسيحو ويو
ተደጋጋሚ ሓሶት ድሕሪ ገለ ግዜ ከም ሓቂ ክወሰድ ከም ዝኽእል ብመጽናዕቲ ዝተረጋገጸሉስ ብ1977 እዩ። ኣብቲ ዝተኻየደ መጽናዕቲ ዝተሳተፉ ተምሃሮ ኮይኖም ንመጽናዕቲ ብዝጥዕም ኣብ 3 ጉጅለታት ከም ዝከፋፈሉ ተገብረ። ኣብ 3 ኣጋጣሚታት ዝርዝራት ሓበሬታ ብምሃብ ሓቂ ወይ ሓሶት ኢሎም ክመሚዎ ተሓበሩ። እቲ ቀዳማይ ዝተዋህቦም ሓበሬታ 60 ዝርዝራት ዘለዎ ገሊኡ ሓቂ ገሊኡ ከዓ ሓሶት እዩ ነይሩ። ድሕሪ 2 ሰሙን ካልኣይ ዝርዝራት ሓበሬታ ተዋህቦም። ሳልሳይ ሓበሬታ ከዓ 2 ሰሙን ድሒሩ ነበረ። ካብቲ 3 ግዜ ዝተዋህቦም 60 ዝርዝራት ሓበሬታ እቲ 20 ኣብ 3ቲኡ ተደጋጋሚ ይወሃቦም ነይሩ። እቲ ዝተረፈ 40 ግን ኣብ 3ቲኡ ዝርዝራት ዝተፈላለየ ነበረ። ድሕሪኡ ብሓቅነት እቲ ዝተዋህቦም ዝርዝራት ክሳብ ክንደይ ተኣማመኑ ተሓተቱ። እቲ ዘንበብዎ ክሳብ ክንደይ ተኣማንነት ኣለዎ ንምዕቃን ካብ 1 ክሳብ 7 ሚዛን ብምሃብ ከም ዝሰርዕዎ ተገብረ። እቲ ኣብ 3ቲኡ ዝርዝራት ዝተደጋገመ 20 ሓበሬታታት ተኣማንነቱ እናወሰኸ ከም ዝኸደ እቲ ውፅኢት ኣርእዩ። ተኣማንነት እቲ ኣብ 1 ግዜ ጥራይ ዝረኸብዎ ዝርዝራት ሓበሬታ ግን ብዙሕ ለውጢ ኣይረኣየን። ስለዚ ሓቂ ይኹን ሓሶት ምስ ዝደጋገም ጥራዩ ተኣማንነት ዘጥሪ። ኣብ ዓምዲ ሜን ሁና ወሁናክ ዝተፈላለዩ መሃርትን ኣዘናጋዕትን ትሕዝቶታት ሰፊሮም ይርከቡ። ገለ ካብኦም ንመኪና ኣብ ውሽጢ 10 ደቂቕ መሊኡ ንኸባቢ 600 ኪሎ ሜትር ከጓዓዛ ዝኽእል ባትሪ ተማሂዙ። ኣብ ሚላን ኢጣልያ ኣብ ናይ ስራሕ መዓልታት ድሕሪ ፋዱስን ፈረቓን ንግሆ ኣብ ቀዳመ ሰንበትን በዓላትን ድማ ድሕሪ ሓደን ፈረቓን ናይ ንግሆ መሸጣ ጀላቶ ፒሳን ስሉጥ መስተታትን ዝኽልክል ሕጊ ንኽጸድቕ ከም ዝተኣመመ ተገሊጹ ዝብሉ ይርከብዎም። ጋዜጠኛ ማሕሙድ ዓብደላ ብኪፋሕ ኣብ ዓምዲ ዘርዓወ እቅትሳድ ንንኡስ መጠን ልቕሓን ውህለላን ኣብ ንኡስ ዞባታት ኣፍዓበት ቀሩራን ኣዶብሓን ናቕፋን ኣቐዲሞም ዝተሰላሰሉ ንጥፈታትን ዝተጨበጡ ዓወታትን ዝምልከት ትሕዝቶ ምስ ሓላፊ ጨንፈር ንኡስ መጠን ልቕሓን ውህለላን ኣቶ ዓብደላ ሳልሕ ሱሌማን ሓላፊ መደብ ንኡስ መጠን ልቕሓን ውህለላን ዝተገብረ ቃለ ምሕተት። ጋዜጠኛ ሃጅር ሓምድ ኣብ ዓምዲ ዋሓት ኣልጢፍል ንህፃናት ኣዘናጋዕትን መሃርትን ትሕዝቶታት ኣቕሪባላ። ኣብነታዊ ሓረስታይ ገብረ ማርያም ክፍለ ኣብ ባይታ ዘግሃዶም ጭቡጥ ዓወታትን ዝድሰስ ትሕዝቶ ትርጉም ጋዜጠኛ ሱሌማን መሐመድ ኣቕሪብዎ ኣሎ። ብመሐመድ ዑመር ናይ ዝተተርጎመ ቀዳማይ ክፋል ካብ ወረጃ ህዝቢ ጭዋ ሰራዊት ይውለድ ዝብል ኣርእስቲ ህዝቢ ኤርትራ ካብ ጥንቲ ጥቅምቲ ነዞም ረቀቕቲ ረቋሒታት ዝወነነን በብእዋኑ እናኹልዖም ዝኸይድን ህዝቢ ምዃኑ ብምርዳእ እቲ ካብ ኣብራኹ ወፂኡ ንልምዓትን ልኡላውነትን ዝዓጠቐ ሰራዊት ነፀብራቕ ህዝቢ ኤርትራ ብምዃኑን ኩልንትንኡ ሰራዊት ምክልኻልን ልምዓትን ምዃኑ ኣብነታት ኣሰኒዩ ኣቐሚጥዎ ይርከብ። ኣብ ዓምዲ ተቕሪር ጋዜጠኛ ሃዋ ሱሌማን ብማይ ዝስዕብ ቁጥዐ ቆርበት ወይ ኪንዶሲስ ዝምልከት ትሕዝቶ ኣስፊራላ። ኣብ ናይ ቀዳም ጋዜጣ ኤርትራ ፕሮፋይል ብቀዋሚት ወኪል ኤርትራ ኣብ ውድብ ሕብራት ሃገራት ኣምባሳደር ሶፊያ ተስፋ ማርያም ኣብ ዓንኬል ዲፕሎማሲ ንሰላም ዘተኮረ ኣኼባት ውድብ ዘቕረበቶ መደረ ሰፊሩሎ። ኣብ ዓምዲ ስፖትላይት ክታበት እምኒ ኩርናዕ ጥዕናዊ ኣገልግሎት ብዝብል መበል ካልኣይ ክፋል ጽሑፍ ዶክተር ፍቅረ የሱስ እምሃፅን ቀሪብሎ። ኣብ ዓምዲ ካልቸር ኤንድ ኣርትስ ጋዜጠኛ ሶና ብርሃነ ኣብ ጋለሪ ኣሊያንስ ፍራንስ ናይ ዝቐረበ ቅብኣታት ስነ ጥበባዊ ዘካርያ ዑመር ዳሲሳላ። ኣብ ዓምዲ ሪፖርታጅ ንሃገራዊ ሰሙን ክታበት ዝምልከት ሓደ እኳ ክተርፍ የብሉን ብዝብል ኣርእስቲ ዝቐረበ ጸብጻብ ጋዜጠኛ ሙሴ ኤፍሬም ሰፊሩ ንረኽቦ። ኣብ ዓምዲ Q&A ጋዜጠኛ ሳብሪና ሰለሞን ምስ ኣርቲስት መድሃኔ ኣማኑኤል ዘካየደቶ ዕላል ይጽንሐና። ዝኸበርኩም ተዓዘብቲ ቴሌቪዥን ኤርትራ ንሎም ዝተዳለወ መደብ ዳህሳስ ሕትመት ኣብዚ ተፈጺሙሎ። ሰላም።